ንኽብሪ ሰማእትነቶም መሰረት ብምግባር ሃፀይ ዮሃንስ ራብዓይ ብስሞም ታቦት ንኽቕረፀሎም ኣብ ከይዲ ከም ዝርከብ ሃገረ ስብከት መቐለ ኣብቲ መድረኽ ኣፍሊጡ ኣሎ። ያው እዚ ቪድዮ ከምቲ ዝረኣኹሞ እዩ። እዚ ቪድዮ ዝተሰርሐሎም ኣካላት ሕቶና መልእኽቲ እኒአኒ። እስካብ መጨረሻ። እሺ ክቡራት ተኸታተልቲ፣ ሓደ ሓደ እኒኦ ሰብ ድማ ልቅለድን ለይቅለድን ለይፈልጥ እኒኦ። እዚ ቪድዮ እዚ እስኪ ሰሚዕናዮ ንመለስ። እግዚኦ። እሺ ክቡራት ተኸታተልትና፣ ሕዚ ድማ ሓደ ሓውና ስለ መለስ ልበሎ ነገር እኒኦ። እዚ ቪድዮ እዚ ተኸታቲልናዮ ንመለስ። መለስ ዜናዊማ ምስ ቀደም ምስ ባራክ ኦባማ ናብ ኣሜሪካ ከይዶም ክጉኒ ማለት እዩ። ክጉኒ እዩ ናብ ኣሜሪካ ከይዶም ካብኡ። ሰላም ሰላም፣ ሃመይ እኒኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ። ንሎሚ መዓልቲ እውን ሃም ዝተለመደ ኣብ መተ ሃም ዝረኣናዮም እውን ካልኦትን ዘምህሩን ዘዘናግዑን ፕሮግራማት ሒዝና መፂና እኒና። ነዚ ቻናል እዚ ሓደሽቲ ተኾንኩም ላይክ፣ ሰብስክራይብ ብምግባር ኣበረታትዑና። ሰናይ ምክትታል ይኹነልኩም። ደርብ፣ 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 እስኪ ደርብ፣ ደርብ። ደርብ፣ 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 ደርብ። ምታ፣ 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 ምታ። ኣጇ፣ ኣጇ፣ ኣጇ። ጥዑም ስዋ። እሺ። ኣቱም ሓንቲ የዋዕ ርከዋ። ትርእይዎ ኣለኹም ዶ ዝወዲ በርሀ እንታይ ኮይኑ? ኣቱም እንድዒ እምበ ዕራይ ዶ ውሒጡ ትብሉ? እንድዒ? ዋይ፣ ብስሩ ጸኒሕማ ገዛ እቲ ኩለ እኮ እየ። እንታይ ኢኸ ተወጣጥር ወኒ እቲ ምሳእ? ሓቂ እኮ እዩ። ኣቱም እንድዒ እምበ ዕራይ ዶ ውሒጡ ትብሉ? እንታይ እዩ? ብዕራይ ዶ ውሒጡ እንታይ እዩ? ዋይ፣ ብስሩ ጸኒሕማ ገዛ እቲ ኩለ። ኧረ። እዚማ እምኒ ለውሓጠ ክኾን እኒአዎ። አ? ሪኢኹም ሓቀ? በስመ ኣብ። ገዛ እኮ እየ። ብስሩ ኸ እንታይ እዩ ግን ትብልዎ? ዋይ፣ የፈለጥኹም ኢድኹም? ዋይ፣ ፈለጥኹም? ዋይ፣ ዋይ፣ ዝናብ ዕራይ ክኒና እኮ እያ ውሒጡ እንድግዛዕ ኮይኑ እኒኦ። ዋይ፣ ዋይ። በስመ ኣብ። ለለ ዶ ናይ ብዕራይ ክና ምውሓጥ ጀሚሮም? ዋይ፣ ዋይ፣ ድሮ ብቐደማይ። ታይ? ላተዋግአ ነይሩ። ሓቀዩ። ባዕር ዝተባህለ ኪናስ ወይ ድማ ንእንስሳ ዝተባህለ ኪናስ ክበልዖ ከሎስ ሓቂ እዩ። ተዋጋእ፣ ተዋጋእ ኩሉ ይኽእል እዩ ማለት እዩ። እሺ፣ ሃፍታም። ኣያዋ፣ ከተማ ዲኻ? ከተማ፣ ከተማ። ከተማ ዲኻ? ኣይናገሪ። ላእዩ ዲኻ? እወላኻ ከተማ ትኸድ? ዋይ ንዕቀት፣ ምን ምዃነ ይፍልጥኻኒ ማለት እዩ። ኣነስ ብባጃጅ ይኸድ? እ? ሽኳይ ዶ ብባጃጅ ሲ ብታክሲ ለስ ይኸድ? ታይ ብታክሲ ኣለኹ? ብቤት ለስ ይኸድ? እ? ታይ ኣይ። ብፌራር ለስ ይኸድ ይብለካ ኣለኹ። ብምንታይ ማ ትኸድ? ብእግረይ። ትኽክል፣ የዋፀካ። ግን ብእግረይ እየ ልኸድ ብለ ሃፍታም ግን የለይ፣ ብዚ ኣጋጣሚ እዚ ማለት እዩ። ሃፍታም ንሐሸ ላብ V8 ምናምን ከማርፅ ይኽእል እምበይ፣ እ? ወይ ካብኡ ንላዕሊ እውን ናብ ኣውሮፕላን ምናምን፣ እ? ናይ ግሊ ጀት ምናምን ከማርፅ ይኽእል እምበይ፣ ብመኪና ይኸዲ ብእግረይ እየ ክብል ግን ኣይኽእል እዩ። እዚኣ። ሄሎ። ወየ፣ ወየ መዓረይ። እሺ። ኣይ፣ ወላዲት እዚአን ለግነዮ። እንደ ፕራንክ ልግበራ፣ እ? ስልኪ ለየልዐልካኒ፣ ለይረእኽዋ ወለላይ፣ ለይረእኽዋ እኮ እዩ። እሺ። እ? ካልኣይ መዓልቲ ከይትድውለለይ። ዋይ፣ እታ ገይረ ወለላይ። መን እያ እታ? ገጽኻ ክርእየካ ይደሊ። ሓደ ፍስፋስ። መን እያ እታ? ትኽክል፣ ሓቅኸን ኢኸን ወደይ። ተልፈስፈስ እንታይ እዩ እንደዚ፣ እንታይ እዩ? መክረ በረክና ክሰቲ እያ ምናምን። እ? ኣየ፣ ናይ ዶ ነገር ግን? ዋሕ፣ ኣቲ ማዕረ ሃበ ገይሮም፣ ኣቲ ግዛዕ ደልያ እየ ማዘር። እ? ንፈላለ። መን እያ? ዋሕ፣ ንፈላለ ማለት። መን እያ እታ? ዋሕ፣ ዓጽያቶ። መን እያ? ዓጽያቶ። ትዕጸዎ ትብላ ፍቕረኛ እኮ እያ። ዋይ፣ ካብ ቀስ በለ፣ ተኸወደ። ዋይ፣ ብለይ ብኣምስር ለይኮን፣ ወይ ክሕነቕ ወይ ክሞት እምበይ። ተው። ክትባረክ እዩ። ለወላዲትካስ ክድበረክ ነምጽለይ። ኧረ፣ ኣታ። ኣታ ክሓጽወሉ ጥንክር ለለ ገመድ ወይ ባራኪ ናምጽለይ ክጠፍአሉ ወይ ከሰትዮ ወይ ክሕነቕ እምበይ ካብ ንፈላለ እኮ ኢላትና። ኣይ። ኣታ ንስኻ በል። እንታይ በስመ ኣብ ክንፈላለ እኮ ኢላትና ፍቕረኛይ። ኢኻ ታሪክ። ወይ! ኣቲ እንታይ ሰባ ፍቕረኛይ ሰባማ ፍቕረኛይ። በቃ ገጽኻ ክርእየካ ይደሊ እኮ ኢላትና። ምድሪ ውለላ ኢልካ። ዋይ! ዋይ፣ ወደይ፣ በስመ ኣብ በል፣ ወደይ፣ ኦይ! በስመ ኣብ በል። ይኾነ እንታይ በስመ ኣብ። ፍቕረኛይ። ፍቕረኛይ እኮ ኣያትኒ። ኧረ በስመ ኣብ በል። ደውላ ወይ ግዛዕ ገር። ደውለልካ ኣየዋ። ደውላ። ኣይ፣ ኮይንካ ኢዳ። ዋይ! ዋይ! በስመ ኣብ ክብል። ደውላ፣ ወይ ኽዲ ባራኪና ኣምፅለይ ወይ ደውላ። ኣትኮ ባራኪና። ክሰቲ ጋሕ ክብል። ዋይ፣ በቃ። ኣታ ኔኻ ታሪክ። ወይ። ኣቤት እኮ እዩ። ይስማዕ፣ ፍቕረኛ ከዓፅያትኒ ገፅኻ ክርእየካ ኣይደሊካ ኢላ። በጥዕዮን ዮሃንስ፣ ደዊልክ ታትል እያ ማለት እዩ። ወይ! ኧረ በስመ ኣብ፣ እ? ኣይ ወላዲ ግን በእውነት፣ ታይ እንድት ጭንቀት ወደይ። እንታይ በስመ ኣብ ክብል? ይስማዕ፣ ፍቕረኛ ሞባይል፣ ባዕለይ ድውለላ። ወይ ባራኪና ወይ ገመድ ኣምፅለይ። ፀበል ንወስደካ በብስሩ፣ ጥዕዮን ዮሃንስ፣ ታ ኮይነ ይፀበል ኣለኹ። ወይ! ይስማዕ፣ ደውላ። ደውላ፣ ደውላ። ተሰምዐካ ኣላ? ሃ፣ እሞ ባዕሊ። ወይ፣ ኔኻ ውርደተኛ። ወይ። ተሰምዐካ ኣላ? ወይ! ወይ! ወይ፣ ኔኻ ቆልዓ። ኣታ ጉድ ኮይነ ሎማዓንቲ። እሺ። ዋይ፣ እንታይ ኮይንካ? ኣታ ሓደ ኣምሓራይ ኣብቲ መንገዲ ረኺበ ኣብቲ ታክሲ። ዋ፣ ምጽእ ኢሉስ ኣማርኛ ትሰምዕ እወ። ዲኻ ኢሉኒ። እሺ። ዋ፣ ኣነ ከዓስ ኣይሰምዕን ኢለ ኣለኹስ። ኣብቲ ቅድመይስ ዘጠጥነ የብለኒ። ዋይ። ጠሪጥለይ። ዋይ፣ ካብኡ ኸ? ዋ፣ እንታይ ኮንካ ትጠርጥ ኣለኻ ኣብ ቅድመይ ኢለ ኣለኹስ። ኣማርኛ ኣይሰምዕን የብልካንን እያ። እሺ ክቡራት ተኸታተልትና፣ ሕዚ ድማ ሓደ ሓውና ስለ መለስ ዝበሎ ነገር እኒኦ። እዚ ቪድዮ እዚ ተኸታቲልና ንመለስ። መለስ ዜናዊማ ምስ፣ እሺ። ቀደም ምስ ባራክ ኦባማ ናብ ኣሜሪካ ከይዶም። እሺ። ክጉኒ ማለት እዩ። ክጉንዩ ናብ ኣሜሪካ ከይዶም፣ ካብኡ በቃ፣ መለስ ዜናዊ ተደሚማ። እሺ። ማለትስ ኔካ ድዚ ዓዲ ምናምንስ በቃ ሪኣቶ። ሃመይ ኢልኩም ኢኹም መዓዊልኩም ግዛዕ ኢላቶ ባራክ ኦባማ። ያው ንሕና መዓዊልና እኒና 24 ሰዓት ተያረስና ኢና ንሰርሕ ኢልዋ። እሺ። ግን መጀመርያ እዚ ኣነ ኣብዚ ሓደ ሕቶ እኒአንስ፣ መለስና ኦባማ ናብ ኣሜሪካ ክኸድ ከለውስ ኦባማ ኣበይ ነይሩ ማለት እዩ? ወደ ብሓባርሲ ናብ ኣሜሪካ ከይዶም ኢሉ። መለስ ኣበይ ነይሩ? ኦባማስ ኣበይ ነይሩ? ኣዎ፣ መለስ ዜናዊ እዛ ስትራቴጂ እዚኣ ኣብ ዓደይ ክጥቀመላ እኒአኒ ኢላ። እሺ። መፅያ ናብ ዓዳ። ኩልኻ ህዝቢ ኢትዮጵያ ብምሉእኻ ፈረንጂ 24 ሰዓት እዩ ዝሰርሕ። እሺ። ኣንሕና ብምሉእና ህዝቢ ኢትዮጵያ 26 ሰዓት ንሰርሕ ኣለና ኢሉ። ዋ፣ እዚ ለቦ፣ ኣታ ኣብ መዓልቲ እኮ 24 ሰዓት እያ ግዛዕ ተባሂሉስ ገስጊስኻ ትለዓል እያ። ብርግጽ መለስ እዛ ገስጊስኻ ምልዓል፣ እዛ 24 ሰዓት ምስራሕ ግን ኣነ እውን ይድግፋ እየ ማለት እዩ። ብደንብ ጌርካ ጠንኪርካ ትሰርሕ ነይርካ እምበይ 26 ሰዓት። ኣዴኺ ኣሕሪራትኒ እያ፣ ጨጎራይ ስልሕፅ ኣቢላትኒ፣ ኣዴኺ ክፈትሓ እየ። ማዘር ትርድእኒ እሺ። ኣለኻ ዲኻ ንዓይ? ንስኻ ሰብ ዝሕዝ ሰዓት ኣብ ትቐርብሉ፣ ኣብ ትሰግድሉ ዕድመ ሰዓት ክንፈላለ ትብል፣ ንስኻ ይጥዓምካ ይኽፋእኻ ሓዳርካ ትገብር። እሰይ። ከክንዳና ዝኣኽሉ ዓበይቲ ቆልዑ ኣብፂሕካስ ፋዘር ስለምንታይ ከምዚ ዓይነት ዘረባ ትዛረብ? ኤህ ደኣ፣ እሺ። ፋዘር፣ ሓዳር እናመረረካ፣ እናሕረረካ እናሃለወ ፅውር ክእል ኣቢልካ እዩ ዝኽወን። ኣብ ኲናት ዘይወዓለ በሊሕ እኮ ኢሎም፣ ኣብቲ ሓዳረይ እኮ ዘየለኹ ኮንኪ፣ ግን፣ ምኽኣል ኣዊኒ መሪሩኒ። ዋላ የምረርካ ትኽእሎ፣ ሓዳርማ ፋዘር እናኸኣልካ እዩ። እንዳኸኣልካ እዩ። እወ። ፅቡቕ፣ እንዳኸኣልካ እዩ። እሺ። እሺ፣ ሓዳር እናኸኣልካ እዩ ልብል፣ ጓሎም ምዒዳቶም እኒኣ፣ እስኪ ልባዕላ እንታይ ሃም ልጋጥማ ርኢና ንመለስ ማለት እዩ። ኣቦይ። ኣቦይ። ውይ፣ ውይ፣ እናኸኣልካ እዩ። ሓዳረይ ከኣል ኮነ ፈትሐኒ። ፋዘር፣ ሓዳር እናኸኣልካ እዩ፣ ከኣሎ ድልከ ብቐዳማይ? ሞታ ገብር። ከኣልዮ። ዋ። ሓዳር እናኸኣልካ እዩ፣ እዛ ጓል። እናኸኣልካ እዩ። ትኽክል እዩ፣ እናኸኣልካ እዩ። እ? ትኽክል እኮ እዩ፣ ግን ሓደ ሓደ ነገርስ፣ ልኾን ልሰብ ትምዕዶ ማዕዳ ወይ ልሰብ ተካፍል ሓሳብሲ ኣብ ባዕልኻ ክበፅሕ ከሎ ግን ብጣዕሚ ለይትኽእሎ ማለት እዩ። ብሓሳብ ትሰማዕምዐሉ ግን ብተግባር ግን ብጣዕሚ ለይትኽእሎ ሓሳብ እኒኦና። ሓዳር እናኸኣልካ እዩ ኢላቶስ ልባዕላ በፂሑ ያው ስዋያ ሃምዚ ገይሩ ፈጫሊቕዋ ከኣል እዩ ተባሂላ እኒኣ ማለት እዩ። እና ውይ፣ ውይ። ተውልኺ። ቶብ መፅዩ። ወይኔ፣ ፅሩይቲ፣ ፅሩይቲ እኮ እያ እታ። ፅሩይቲ ሃም ማይ ጓሓት ምንም ለይወፃ ብስሩ ፅሩይቲ። ምንም የወፃ። ባይ እሞ። እሞ ታይ? ባይ እሞ። እሞ ታይ? እሞ ሓራይት እያ። እሞ ሓራይት እያ፣ እ? ኣታ መንዲል ሓወይ፣ እሺ። መን ነጋጥመኒ ነጊረካ። እሺ። መዓዛ ሕዚ እንዲና ወጊሕ ንራኸብ ዘለና። እወ፣ ትማሊ ጋሻ መጺኒ። ኣብ ገዛ ምንጻፍ እንጽፍ ኣቢለ፣ ምስቲ ወደይ ፍርናሽ መሳሊ እንጽፍ ኣቢለ፣ ሓሩ ሰብ እዚኣ ኢለዮ። እወ። ጎራድ ከለ ኢለ ትፈልጠላ፣ ዳርጋ ወደይ እዩ። እወ። ምጽእ ኢሉ ምስ ኣምህርስ፣ ረኻ። ምስ ኣምህርስ፣ እሶም ሰብ ሲሎም እዮም፣ እሶም ወሲልዎም ምስኡ ሓሪሶም። እወ። ድሕሪ እስማ እቲ ወዲ ሕማቕ ኣመል እኒአዎ። ፎሲ። ፉሽ። ናይ ኣቦ ሒዙ። ናይ ኣቦ ሒዙ። እንታይ በልካኒ? ፎሲ እዩ። ፎሲ እዩ። ፎሲ እዩ። እወ፣ ድሕሪኡ ብልጨነና። ካልኣይ ክደግም የተጸበናይ ነርና፣ ደጊሙ። ደጊሙ ዝወደይ። ኩላኹም ሓደ። እወ። ዋ፣ ኣታ ኪድ፣ እታ ከልቢ ኪድ ውጻእ ኢለዮ፣ ነቲ ከልቢ ወደይ ከይዋረድ እዩ። ወደይ ከይዋረድ። ወዲ ሓሸፍ። እወ፣ ወደይ። ኣይ። ድሕሪ እስማ ሳልሳይ ድግም ብለበለ። ዋ፣ ቡቹ፣ ተልዓል ካብዚ ገዛ ውጻእ ከይሓርእልኻ ኢለዮ። ወደይ ከይሓርእሉ እኮ ኢሉ እቲ ከልቢ። ኣይ። ሕዚ ደኣ እንታይ እዩ ጨኒ ዘሎ? እንድዒ። ኣታ እንድዒ፣ እቲ ወደይ ዶ መጺኡ ይኾን? እ? ወደይ ዶ መጺኡ ይኾን? ዋይ ወደይ። እሺ። ድኽነት ጠፊኡ፣ ጨለ። ሄሎ ትራምፕ። እሺ ትራምፕ። ኣታ ወደይ ድኻ ተጠፊኡ እዩ ድኽነት ልጠፍእ ኢሎም ነያ ትኸስተሞ። ድኻታት ሃገራት ደጥፈእ ለበይዛኻ ድኻ ክርእየ ደሊ ብሱር ኣነ። በቃ እሺ በቃ ክብረተይ ክብረተይ። ሎማዓንቲ ምሸት ከይተሕድር ኢኻ በይዛኻ። በቃ እሺ። በቃ እታ ልብለካ ኣለኹ እኮ እያ። ድኽነት ክጠፍእ ተኾይኑስ ድኻ ክጠፍእ እኒኦ እዮም ኢሎምና። Game over. ቻው እሺ። ቻው። ኣይ ድኻ ለግናኻዮ። ግን እኮ፣ ግን ሃመይ ገይሩ ይኾን? ድኻ ተጠፊኡ፣ ድኽነት ጠፍ ማለት ኣይኮነ። ድኽነት ጠፍ ልኸልሲ ድኻ እንድሕር ሃፍቲሙ እዩ። ምኽንያቱ እቲ ሃፍታም ዝነበረስ ክዳኾ ይኽእል እዩ። ስለዚ ድኻ ለይብሉ ዓድስ የለይ። ኣብ ዝኾነ ይኹን ዓዲ፣ ድኻ ለይኾነ ወይ እንደገና ትሑት ገንዘብ ዘለዎ ሰብ፣ ለይብሉ ዓዲ የለይ። ስለዚ ድኻ እዚኣ ጌጋ እያ ማለት እዩ። እሺ ክቡራት ተኸታተልቲ፣ ሓደ ሓደ እንደ ሰብ ድማ ልቅለድን ለይቅለድን ለይፈልጥን እዮም። እዚ ቪድዮ እዚ እስኪ ሰሚዕናዮ ንመለስ። እግዚኦ መሐረነ ክርስቶስ። እግዚኦ፣ ቅርሺ። ክልቴና ትኹን። መርሓባ ኒግሬ፣ መርሓባ። ከመይ ነይሩ? ጽቡቕ ነይሩ፣ ነይሩ። ጽቡቕ ደኣ፣ ዘቓልካ እውን ጽቡቕ ነይሩ። ሰቲና፣ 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 ብእውነት። ጽቡቕ ነይሩ። ሰቲና፣ ፍሩይ ይበል። ስማዕ እንደ ግን፣ ኣብየት። እዛ 200 እኮ ንማቐላ እባ። ናይ እንታይ? ኣብዚ ንቕሽ በቃ፣ ምስ ቅርሺ እኒአካ ፍቕሪ። ዋ። ናይ እንታይ 200? ወይ፣ ቀልዲ የለን ከምዚ። ንማቐላ፣ ናይ እንታይ 200? ወይ፣ እዛ 200 እኮ መርሓ ኒግሬ እኮ ኢልካኒ። ወይ፣ ያ፣ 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 ዝቐሽ እዚ። እሞ ቤት መቕደስ ድማ ከምዚ እምበር፣ ከምዚ ይኽለካ ዲኻ? ለማንኛውም ይቅር ይበልኹም ማለት እዩ። መልካም ሲኦል ይግበረልኩም። ሲኦል ሳሚንኩም ከተኣትዋ። ደናቁር ጓሓፋት ድብራያት። ብጣስ፣ ጥስጣሳት። ብጣዕሚ፣ ብጣዕሚ መሕዘኖ ኢኹም ማለት እዩ። ሰብ ሃሞ ኢሉ ብገዝኡ ይቐልድ። ብገዛኻስ ይቕለድ። ሃመ ኢልካ መገዛ ነብስኻ ትሓርድሽ። ተዘይሓሚምካ ተዘይዓቢድካ በስተቀር ማለት እዩ። ዝዓበደ ሰብ ወይ ዝሓመመ ሰብ እዩ በዓል ከጥፍእ ዝኽእል። ሃመ ኢልካ ማዕተብ ኣንጠልጢልካ እሞ ክርስትና ላተኸተልካ ማለት እዩ። ሃመ ኢልካ ብክርስትና ትቕልድሽ። ናብ ማን ሃሪስኩም ትሓድሩ ኣለኹም ንስኻትኩም? ብስርዓ ጀውጀው ኣይትብሉ። እሺ ደቂ ዓበይቲ፣ እዚ ቪድዮ ኩልና ሃም ዝረኣናዮ እዩ ማለት እዩ። ሓደ ሓደ እኒአ ሰብ ልቅልድን ለይቅልድን ለይፈልጥን እዮም ማለት እዩ። በቃ እንታይ ልቅልድ፣ እንታይ ለይቅልድ ለይፈልጥ ማለት እዩ። እና ብሓፈሻስ ሓደ ሓደ እኒአ ሰብስ ልቅለድን ለይቅለድን ለይፈልጥ ማለት እዩ። እንታይ ይቅለድ፣ እንታይ የቅለድሲ ለይፈልጥ ማለት እዩ። እና ልገበርዎ ብሓፈሻ ኩልና ርናዮ ኢና። ብጣዕሚ ደባሪ ማለት እዩ። ከምዚ ዓይነት ስራሕ እዚ ተዘይትሰርሑ እዩ ጽቡቕ ማለት እዩ። ምኽንያቱ ንቶም ኣቕሽሽቲ ወይ ንቶም ናይ ቤተክርስትያን ሰባት፣ ትወቕሱ ተደሊኹም ወይ ትግስጹ ተደሊኹም ሲ ቀጥታ በቃ እዚ ሃምዚ እኒኦስ ሃምዚ ትገብሩ ወይ እንደገና ብኻልእ ብጥበብ ማለት እዩ። ብጥበብ እኮ ሰብ እኮ ተምህሮ ኢኻ። ብጥበብ እኮ ሰብ ይግሰጽ እዩ። ብጥበብ እኮ ሓሳብካ ትገልጽ ኢኻ ማለት እዩ። ስለዚ ብለየኽፍአልካ መልክዕ፣ ብጽቡቕ ዝኾነ መልክዕ ሲ፣ ትገብር እኒአካ ማለት እዩ። እና እዚስ ብሓፈሻ እቲ ዝተራሕሞ ስራሕስ ሃምዚ ጸርፊ ንቤተክርስትያን ወይ ንቶም ናይ ቤተክርስትያን ሰባት ሲ ጸርፊ እዩ። እና ብጣዕሚ ደስ ዘይብል ነገር ማለት እዩ። እና ብጣዕሚ ሕማቕ እዩ። ሃምዚ ኣይግበር እዩ። ብስሩ ባዕልካ ሃምዚ ዓይነት ስራሕ፣ ተዘይትሰርሑ ጽቡቕ እዩ ክብል ይደሊ። እሺ ክቡራት ተኸታተልትና፣ ሕዚ ድማ ሓደ ሓውና ኣብ ትግራይ ናይ ሃፀይ ዮሃንስ ታቦት ክስራሕ እዩ ይብለና ኣሎ። እዚ ቪድዮ እዚ ሰሚዕናዮ ንመለስ ማለት እዩ። እዚ ቪድዮ ግን ትኽክለኛ ድዩ ኣይኾነይ ልብለ ሓሳብኩም ኣብ ኮመንት ጸሓፉልና። እዚ ቪድዮ ሰሚዕናዮ ንመለስ። ሃፀይ ዮሃንስ ራብዓይ መንግስትነት ምስ ፍትሓውነት ጅግንነትን ኣጣሚሮም ን17 ዓመታት ንኹሉ ህዝቢ ብፍቕርን ትሕትናን ዝመርሑ ሰማእት ምንባሮም ተገሊጹ። መበል 137 ዓመት ዝኽሪ መስዋእትነት ንጉሰ ነገስት ሃፀይ ዮሃንስ ራብዓይ ኣብ መቐለ ቤተ ክርስቲያን ደብረ ገነት ቅድስት ኪዳነ ምሕረት ብሃይማኖታዊ ስነ ስርዓት ተኸቢሩ ውዒሉ። ሃፀይ ዮሃንስ ራብዓይ ን17 ዓመታት ሃገር ካብ ውሽጣዊ ሕምስምስን ካብ ባዕዳዊ ወረርትን ብጅግንነት ዝከላኸሉ መራሒ ከም ዝነበሩ ተገሊጹ። ንኽብሪ ሰማእትነቶም መሰረት ብምግባር ሃፀይ ዮሃንስ ራብዓይ ብስሞም ታቦት ንኽቕረጸሎም ኣብ ከይዲ ከም ዝርከብ ሃገረ ስብከት መቐለ ኣብቲ መድረኽ ኣፍሊጡ ኣሎ። ያው እዚ ቪድዮ ከምቲ ዝረኣኹሞ እዩ። እዚ ቪድዮ ዝተሰርሐሎም ኣካላት ሕቶና መልእኽቲ እኒአኒ። እስካብ መጨረሻ ኣዳምፁን እሺ። ሕቶይ ብዛዕባ ኣፄ ዮሃንስ ንምንጋርሲ ቤት ትምህርትታት ሓሚቐን ድየን ኮይነን ናብ ቤተ ክርስቲያን ኣእቲኹሞም ኣድላይ ድዩ ማለት ሓደ ናሙት መንፈስ ታቦት ኢልኩም ሰሪሕኩም ገድሊ ዝበሃል መፅሓፍ ትፅሕፉ ኢኹም። And then for sure ካብዘን 30 መዓልቲ ሓደ መዓልቲ ወኪልኩም ናሰማዕትና ና ቅዱሳን ስግደት ላልኩም ንህዝቢ ተስግድዎ። ወንጌል ብዛዕባ ሃፀይ ዮሃንስ ድዩ ኮይኑ? ብስሩ ኸዚ ህዝቢ ሲ ካብ ዘፍጥረት እስካዕ ራእይ ተሰቢኹ ናይ ክርስቶስ ማንነት ተረዲእዎ ብፅድቂ ላተመላለሰ ድዩ ዝነብር ኣሎ ኮይኑ? ፀጋ እግዚኣብሔር ይስበክሎ ድዩ ኮይኑ? በቃ እዚ መልሱለይ። ማለት ኣኺሉ ድዩ ኮይኑ? ቤተክርስትያን ብጣዕሚ ስራሕ ኣሰራሪሓ ወዲኣ ድያ ኮይና? ህዝባ መሊሳ ድያ ኮይና? ካብ ጥፍኣት መንገዲ ናይ ክርስቶስ ኣርያ ድያ ኮይና? ነበረ ነበረ ከምዚ ቀልዲ ጨዋታ ገለ ጀሚራ ኒኣ። ሓበሬታ ኢለለ ኣዳምፁኒ። ሓበሬታይ ብደንቢ ጌርኩም ኣዳምፁኒ። ኢየሱስ ክመፅእ እዩ። ቤተክርስትያን ኣመሓድሩለይ ኢሉ ብትልሃወኩም መሰረት ተመሓድርለኹም ምዃንኩም ኢለይ ምዃንኩም ኢሉ ነብስኩም ጠይቕዋ። እዚ ህዝቢ ኣይትጫወትዎ፣ ኣይትቐልድዎ። ነበራ ነበራ ኣይትመግብዎ፣ ታሪክ ኣይትመግብዎ፣ ወንጌል ስበክዎ። እቲ መድሓን ህይወት ዝኾነ ክርስቶስ ስበክዎ። ጌታ ኢየሱስ እሲ ብክብሩ ክግለጽ ከሎ ከይተሓፍሩ፣ በቃ ከይተሓፍሩ፣ ውርደት ከይመጸኩም ብደንቢ ህዝብኩም እሲ ተሓልሉ እንድሕር ተኾንኩም መጽሓፍ ቅዱሳዊ ዝኾነ ትኽክለኛ ወንጌል ስበክዎ። ነበራ ነበረ እንዳምጻኹም ላይ ለይረብሕ ኣእምሮ ተሓላልፉ ክበሃው ኣይትጎርዎ። ይፎትየኩም እዩ፣ የኽብረኩም እዩ። ካብ ምንም ብላዕሊ ፈጣሪኡ ዝፈርሕ ህዝቢ እዩ እኒኦ። ኣይትጫወትዎ። ሆፕፉሊ መልእኽተይ ትሰምዑኒ ኢኹም ኢለ ተስፋ ይገብር። ጎይታ ኢየሱስ በእውነት ልቦና ይሃብኩም፣ ልቦና ይሃብኩም፣ ዓይነ ልቦናኹም ይከፈት። እሺ፣ እዛ ሓፍትና እውን ሃምል ሰማዕናዮ ናይ ባዕላ ሓሳብ ሂባ እኒኣ ማለት እዩ። ስለዚ ኣነ እውን ዝተወሰነ ኣብዚ ሓሳብ ክህሉ ማለት እዩ። ብዛዕባ እዚ ቪድዮ እዚ ልምልከት ነቶም ቤተክርስትያን ለመሓድሩ፣ ነቶም ናይ ትግራይ ጳጳሳት፣ ነቶም ናይ ትግራይ ላዕላውን ናይ ቤተክርስትያን ሓለፍቲ እዮም ክኸውን ማለት እዩ። እዚ ዋና ሓላፍነቱ እሶም እዮም ብደንቢ ገይሮም ክርእይዎ ዝኽእሉ ማለት እዩ። ምክንያቱ እቲ እውቅና፣ እቲ ፍልጠት እውን፣ እቲ ሞያ እውን፣ እቲ ኩሉ ነገሩ እሶም እዮም፣ ማለት ካብ ህዝቢ ልሐሹ እሶም እዮም ማለት እዩ። ንሃይማኖት ዝቐረቡ እቶም ኣብ ላዕሊ ኣብ ቤተክርስትያን ዘለዉ ስለኾኑ ማለት እዩ። ግን ኣነ እውን ኣብዚ ሓደ ሓሳብ የክዩ ማለት እዩ። ስለዚ እንታይ እዩ እቲ ሓሳብ? ኣብ ትግራይ ሃፀይ ዮሃንስ ብትኽክል ጅግና መራሕ ነይሮም። ንዓዶም ኢሎም ንሃገሮም ኢሎም ያው ኣብ ደንበር እናተዋገኡ ልሞቱ ሰዋ እዮም ማለት እዩ። ስለዚ ናይ ትግራይ ናይ ኢትዮጵያ መራሕ ዝነበሩ ሃፀይ ዮሃንስ ጅግና ከም ነበሩ ኩሉ ሰብ ይፈልጥ እዩ ማለት እዩ። ስለዚ እቲ ዝተወለድሉ መዓልቲ፣ እቲ ጅግነት ዝሰርሕሉ መዓልቲ፣ እቲ ልሞትሉ መዓልቲ፣ እቲ ናብ ስልጣን ዝመፅሉ መዓልቲ፣ እቲ ዝተፈላለዩ ግዜታት ዝሰርሕዎም ታሪካት ሃም ታሪክ ተትዝከሩ ፅቡቕ እዩ። ስለዚ ዝኾነ መዓልቲ ወይ ዝተወለድሉ መዓልቲ ወይ ዝነገስሉ መዓልቲ ወይ እንደገና ኣብ ልሞትሉ መዓልቲ ሓደ መዓልቲ እሶም ዝሰርሕሉ ጅግንነት ተዝኽበር ተዝዝከር ንማሕበረሰብ ተትመሓለፍ ፅቡቕ ነይሩ፣ ብፅቡቕ ጎድኒ ማለት እዩ። ኣለበለዚያ ግን ኣብ ትግራይ ታቦት ክስርሐሎም ማለት ግን፣ ስለዚ ታቦት እንድሕር ተሰርሕሎም ግን ሰብ ክሰግደሎም እዩ፣ ሰብ ከምልኾም እዩ ማለት እዩ። ስለዚ እዚ ትኽክል የኾነ ጌጋ እዩ። ምኽንያቱ ሃም ሓደ ጅግና ዝኽሮም ተትዝከር ተዝምስገኑ እሶም ዝሰርሕዎ ስራሕ ላብ ትውልዲ ብፅቡቕ ጎኑ ተትመሓለፍ እዩ ፅቡቕ እምበይ ላብ ሃይማኖት ኣትዮም ወይ ታቦት ተትሰርሐሎም ልብል ግን ኣነ ብልቀይ ደስ የብለኒ ማለት እዩ። ብልኾነ ብዛዕባ እዚ ዘለኩም ሓሳብ ኣብ ኮመንት ፅሓፉልና ማለት እዩ።